ብዛዕባ ጽምዶ ኣብ ኤሪ ቲቪ ኣይተተንተነን ድማ ይብል። እሞ ኣብ ኤሪ ቲቪ ስለ ዘይተቓልሐ ዝተቋረጸ ጽምዶ ኣሎ ድዩ ኢልኩም ተገምጢልኩም ሕተትዎ ንዑ። ሳልሳይ፣ እሞ ድሮን እኮ ተኩሳ ዘይመጹና ደኣ ኢሉ ንኣብይ ሕተቶ ኣሉላ፣ ምስኡ እንዲኻ ትሰርሕ ዘለኻ። ናብ ገዛእ ህዝብኻ እንዳተተኮሰ ዘይሓተትካዮስ ንኣወል ምሕታት ቀሊሉካ። ጽምዶ ካብቶም ክዛረብዎ ትጽበዮም ዘለኻ ሰበ ስልጣን ብኸመይ ንምንታይ ንዓይ ንቕድሚት ኣውጺኡኒ፣ ህዝብኸ ንምንታይ ተቐቢሉኒ ሓቲትካ መልሱ እንተረኺብካዮ ትርጉም ስትሪት ስማርት ክበርሃልካ እዩ በሉለይ። ሕጂ እውን እዝኑ ደግፍዎ። ኣሉላ፣ ካልእ ገጽ ናይ ጽምዶ ኣብ ቀረባ ግዜ ብስትሪት ስማርትስ ዝምራሕ ስርሒት ተኸታተል። ካብ ኩዳ ናብ እስክስታ ባህላዊ ጸወታ እንዳቐየርካ፣ ዜማ እንዳቐያየርካ፣ ደቂ ሹቕ ካልእ ትልሂት ከርእዩኻ እዮም። ንሎሚ ኣብዚ ክዛዝም እየ። መገሻታት ጽምዶ ቀኒኒ፣ ኣዝዩ ድኻም እውን ስለ ዘለኒ፣ ንሎሚ ክዓርፍ ግደፉኒ። ኣብ ዝቕጽል ድሕሪ ደጊም ጽምዶ ብራንድ ወይ ስነ ሓሳብ ከም ዝኾነ ዘመስክር ብስራት ኣብ ቀረባ ግዜ ክህልወና እዩ። ክሳብ ሽዑ ግን ክልተ ውዑያት መፋነዊ ክገብረልኩም ብዕለታዊ ዜና ደደቢት ሚድያ ንጀምር። ርክብ ኣሜሪካን ኤርትራን ተጠናኺሩ ከም ዝቐጸለ ተገሊጹ። መንግስቲ ኢትዮጵያ ወደብ ቀይሕ ባሕሪ ንምጉባጥ ኲናት ንምውላዕ ዕኩር ዕምት ኣብ ዝብለሉ ዘሎ እዋን፣ ኤርትራ ዲፕሎማስያዊ ስርሓታ ብምጥንኻር ኲናት ንምትራፍ ብዙሓት ክያዶታት ፈጺማ ኣላ። ካብ ቀረባ ኣዋርሕ ናብዚ ድማ ጽምዶ ብዝብል ዞባውን ውሽጣዊ ርክብ ብምፍጣር ኣብይ ኣሕመድ ክውልዖ ንዝሓሰበ ኲናት እናመከተቶ ዝመጸት ኮይና፣ ካብዚ ቀጺላ እቲ ጽምዶ ክሳብ ኣሜሪካ፣ ሃገራት ምብራቕን ሰሜን ኣፍሪቃን ዓሚማቶ ትርከብ። እዚ ሓድሽ መርኣያ ዲፕሎማስያዊ ዓወት ኮይኑ፣ ንኣብይ ኣሕመድን መንግስቲ ብልጽግናን ኣትዮምዎ ካብ ዝነበሩ ፈኸራ ናብ ወጥርን ስግኣትን ሸሚምዎም ይርከብ። ካብዚ ሓሊፉ ውሽጣዊ ቅልውላዋት ተወሲኽዎ መኣዝኖም ኣስሒትዎ ኣሎ። ሕጂ ፕሮስፔሪቲ ኣብ ክሳዳ ገመድ ኣትይዋ ኣሎ። ዕረቑ ንምባል ጀሚራ ኣላ። እዚ ናይ ኤምባሲ ኢትዮጵያ ኣብ ቻይና ፖስት ካብ ኣዲስ ኣበባ ከም ዘለዎ ተጻሒፉ እተሰደ እዩ። ከምዚ ማለት እዩ። ሕንጻይ ፕሮስፔሪቲ ጊደዎን ድሜጤዎስ ዲፕሎማሰኛታት ኣኪቡ ምስ ተዛረበ እንታይ ከም ዝብል ተሓቢርዎም ኣብ ማሕበራዊ ሚድያ ባልባል ከብልዋ እሞ እቲ ኩነታት ኣሰካፊ ደረጃ በጺሑ ኣሎ ተባሂሉ ሓያላን ሃገራት ብሓይሊ ንኽትዘራረቡ ኮፍ በሉ ንኽብሉ ዝተመደቡ ሸቃሎ ፕሮስፔሪቲ ዝኾኑ ኣምባሳደራት ፖስት ዝገበርዎ ረኣዩ። ኣስተውዕሉ። ኩሎም ሓንቲ ጽሕፍቲ ተሰዲዳቶም፣ ኩሎም ከኣ ከም ዘላታ ኣብ ማሕበራዊ ሚድያ ጠቂዖማ። መደቦም እቲ ጽሑፍ ምስ ተደጋገመ፣ እሞ ድማ ብቬሪፋይድ ወግዓዊ ኣካውንትታት ሓደ ዓይነት ጽሕፈት ምስ በዝሐ፣ በቲ ሓደ ዓለም ቴክኖሎጂን ኤኣይን ከም ሓቂ ክወስዶ፣ በቲ ካልእ ድማ ኣብ ማሕበራዊ ሚድያ ነውጺ ፈጢርካ ዓራቂ ምርካብ ዝብል እዩ ነይሩ። ጊደዎን ጢሞቴዎስ ድማ ረኣይዎ፣ ጸዓዱ ኣኪቡ ኣሰምዑልና ከም ዘይበለ፣ ኣብ ጋዜጣ ሃገሩ ምስ ኤርትራ ኲናት ኣሎ ኢለ ኣይሓስብን እየ ዝብል ንናይ ቀዳማይ ሚኒስተሩ ዘረባን ፈኸራን ሓሶት ምዃኑ ዝኸሽሐ ቃል ተዛሪቡ ኣሎ። ቀጥታ ትርጉሙ፣ ብዙሓት መፍትሒ ሽግራት ስለ ዘለዉ ምስ ኤርትራ ውግእ ኣሎ ኢልና ኣይንሓስብን ይብል ጢሞቴዎስ። ቃል ብቓላ ውግእ የለን ይባህልኡ ጢሞቴዎስ ፓፓጋሎ። እል ክትምህር ክትፍትን ቁኑዕ ኣይኮነን። መስሓቕ ጥራይ ከኣ እዩ ክኸውን ዝኽእል። እቶም ዝሰምዑኻ ዝነበሩ ዲፕሎማሰኛታት ገዛ ምስ ከዱ ክርትም ኢሎም ስሒቖምኻ ኣለዉ። ጢሞቴዎስ። ህፃን በሻሻ፣ ኢትዮጵያ ኣብ ዝመጽእ 10 ዓመት ካብ ኣፍሪቃ እታ ዝበለጸት ሃገር ክትከውን እያ ክብል መዲሩ ምንባሩ እውን ዝዝከር እዩ። እዚ ከም ሕልሚ ዝጽላእ ሕልሚ ኣይነበረን። ናይ ኢትዮጵያ ሰላምን ምዕብልትን ሃገር ምዃን ንኢትዮጵያ ጥራይ ዘይኮነ ንኹለን ጎረባብቲ ሃገራት እውን ኣርባሕን ኣገዳስን እዩ። ሓንቲ ሃገር ዝህልዋ ጸገማት ይኹን ጽቡቕ ነገራት ብቐጥታ ንኸባቢኣ ዝጸሉ ስለ ዝኾነ፣ በዚኣ ድማ ኤርትራ ብመትከል ንሓድነትን ሰላምን ኢትዮጵያ ክትሰርሕ ዝጸንሐትን ትሰርሕ ዘላን። እንተኾነ ሓንቲ ሃገር ካብ ኩለን ሃገራት ኣፍሪቃ ዝበለጸት ክትከውን ትሓስብ እንተኾይና፣ ብቐዳምነት ክትገብሮ ዘለዋ ውሽጣዊ ጸገማታ ምፍታሕ እዩ። ውሽጣዊ ጸገማታ እናኸፍአ ዝኸይድ እንተኾይኑ ግን፣ እቲ ጽቡቕን ኣገምጃዊ ሕልሚ ክትግበር ከም ዘይከኣል ከይተሓልመ ዝፍታሕ እዩ። ዋላ እኳ ፕሮስፔሪቲ ፓርቲ ናይ ባሕሪ ኣጀንዳ እናምጸአ ክሸፋፍኖ ናብ ካልእ ኢዱ እናወጣወጠ ክዕብልኾን ይፍትን እንተሎ፣ ውሽጣዊ ጸገማት ኢትዮጵያ ነታ ሃገር ክበልዓ ከም ዝተቓረበን ኣብ ኣዝዩ ሓደገኛ ግዜ በጺሑ ከም ዘሎን ኩሎም ፖለቲካውያን ሓይልታት ኢትዮጵያ ብተደጋጋሚ ዝገልጽዎ ዘለዉ እዩ። ናብ መደረ ወዲ ጢሞቴዎስ ክንምለስ። እቲ ኣብ መወዳእታ ዘምጽኦ ነጥቢ፣ እቲ ፍጊዕ ኢሉና ዘሎ ፈኸራ ብጉዳይ ባሕሪ እዩ። Without a durable and secure access, Ethiopia cannot make the economic progress that would ensure its continued progress. Ethiopia must not be locked in poverty. In the long run, a poverty-stricken Ethiopia will be an Ethiopia that will collapse under the weight of its demographic boom and economic bust. Therefore, the quest for a durable and secure access to the sea is an existential matter for Ethiopia. ጠንቂ ቁጠባዊ ድኽመት ኢትዮጵያ ምስኣን ኣፍደገ ባሕሪ ምዃኑ ዝምጉት ወዲ ጢሞቴዎስ፣ ህልውና ኢትዮጵያ ብዘይ ባሕሪ ከም ዘይከውን ብምግላጽ፣ ቅሉዕ ጥሕሰት ሉዓላውነት ኣዊጁ ኣሎ። ነዝን ንኻልእን ምስ ኣፍደገ ባሕሪ ተሓሒዙ ንዝበሎ ሃለውለው፣ ብሓንቲ ሚኒስተር ጉዳያት ወጻኢ ግብጺ በደር ዓብደልዓጢ ዝሃባ ቃል ክንምልሳ። ኢትዮጵያ፣ ኣስተውዕል ድሜጤዎስ፣ ኢትዮጵያ ክሳብ ምጽኣተ ዓለም ወደብ ኣልቦ ኮይና ክትጸንሕ እያ። ኢትዮጵያ ክሳብ ዮመል ቅያማ ወደብ ኣልቦ ኮይና ክትጸንሕ እያ። ወዲ ጢሞቴዎስ ነዚ ውሓጦ ጉሰሞ ጠጥዕሙ። ብኻልእ ናይ ዓለም ዜና ምስ እንርኢ፣ ወራሲ ዓራት መሓመድ ቢን ሳልማን ኣብ ዝሓለፈ ቅንያት ናብ ኣሜሪካ ብምኻድ ምስ ፕሬዚደንት ኣሜሪካ ዶናልድ ትራምፕ ቀንዩ ነይሩ። CNN ብ21 ሕዳር ኣብ ዘርግሖ ዜና፣ ንጉስ ስዑዲ ዓረብ ኩሉ ካብ ትራምፕ ዝደልዮ ረኺቡ ብዝብል ኣርእስቲ ዜና ጽሒፉ። ዩቲዩብ ዘለዎ ኤርትራዊ ዝኾነ ነገር ስለ ዝበለ፣ መዓት ዜናታት የርእዮ ሞኒተር ገብር ሞኪረስ ጽምዶ ፈሪሱ ዝብል ሪኦ ማለት እዩ። ሓደ እዚ ብስሩ ሓደ ሓደ ግዜ ዘናቐካ እውን እዩ። ርክብሲ ምንቅስቃስ እዩ። ሰባት ዝመርሕዎ ምንቅስቃስ ከዓ እዩ። ደቂ ሰባት ዝዋስእሉ ማለት እዩ። መስርሕ እዩ ከዓ። ሶ ዝኾነ ዓረው ፀረው ይህሉን ማለት እዩ። ብስሩ መጀመርያ ጆይን ገይሩ ዝነበረ ክራገፍ ይኽእል እኮ እዩ። ንሕና እኳ እዛ ሓፃር ካብ 2013 ክንደይ ርኢና እኒና። ክራገፍ ይኽእል እዩ። ስለዚ እንታይ እዩ እቲ ብጣዕሚ ዝገርም፣ ክልተ ሰባት ናይ ቃላት ውርወራ ስለ ዘካየዱ ዝፈርስ ናይ ህዝቢ ርክብ የለን። ምኽንያቱ እቲ ኣጀንዳ ልዕሊ ናይ ክልተ ሰባት እዩ። እቲ ኣጀንዳ ናይ ህዝብታት እዩ። እቲ ኣጀንዳ ናይ ረብሓታት እዩ። እቲ ኣጀንዳ ናይ ህልውና ጉዳይ እዩ። እዚ ህዝቢ እዚ ብዝተኸተሎ ፖሊሲ፣ ኣብ ሕድሕዱ ብዝተኸተሎ ፖሊሲ ዝበፅሖ መከራ ይፈልጥ እዩ። ህዝቢ ኤርትራ ዝበፅሖ መከራ ይፈልጥ እዩ። ህዝቢ ትግራይ እውን ዝበፅሖ መከራ ይፈልጥ እዩ። ስለዚ ህዝብታት ካብ ረብሕኦም ተወጊሶም ዝገብርዎ ዘለዉ እዮም። እዚ ምምራሕ የድልዮ። ተፃብኦታት ከይህሉ ከምቲ እዚ ንገብሮ ዘለና ምርኣይን ምስትኽኻልን ከድሊ እዩ። ብመሰረቱ ግን ሓደ ናይ ደቂ ሰባት ምንቅስቃስ እዩ። ህይወት ዘለዎም ሰባት እዮም ዝመርሕዎ። ግጭት ክህሉ እዩ፣ ምርጋፍ ክህሉ እዩ። ግን ብናይ ክልተ ሰባት ዝፈርስ፣ ብናይ ሰለስተ ሰባት ዝፈርስ ፅምዶ የለን። ሰብ ዋና ድሕሪ እዚ ክርድኦም ዘለዎ ናይቲ ፅምዶ ሰብ ዋና መንግስታት ክኾኑ ቀሪቦም እዮም። ሕጂ ናይ ትርክ መንግስታት እውን ስለ ዝፈቕዱን ኣድላይ እዩ ስለ ዝበልዎን እዩ እቲ ህዝብን ህዝቢ ካብ ናብ ዝራኸብ ዘሎ። እቲ ብጣዕሚ ዝገርም ዘይተባሃለ ህወሓት ዶ ህዝቢ ተኣኪቦም ኣሎ? ፅምዶስ ጠጠው ክብል ንግዚኡ፣ ትርክብ ጠጠው ክብል ንግዚኡስ ወሲኖም ዝብል ዓንተው ይርኢ ነይረ። ብሱር ከምዚ ዝበልካ ድሌት ከምዚ እንታይ እዮም ዝገብሩ? ሚስኢንፎርሜሽን ዲስኢንፎርሜሽን እንዶም ዝጥቀሙ። ክልቲኡ እዮም ዘዋድዎ። እቲ መጀመርያ ሚስኢንፎርሜሽን ይፈጥሩ እሞ ድሓር ከዓ ዲስኢንፎርም ምግባር ይምክሩ ማለት እዩ። ካብ መጀመርያ ርኢኹም እንተኮይንኩም ኣብቲ ናይ ህወሓት ኣኸባ ገና እቲ ኣጀንዳ እውን እንተይፈለጥዎ ገለ ተየበሉስ እከለን እከለን በዚ ሳይድ ኮይኑ ግዛዕ ኮይኑ ግዛዕ ኮይኑ ምስ ናይ ኤርትራ ጉዳይ እውን እንታይ ኢሎም እቲ ሓደ ሓይሊስ ዝረኣኽዎ ማለት እዩ። ሓደ ሓይልስ ይኸው ፅምዶ ጠጠው የብል፣ ኢትዮጵያ ዓድና በዲልና ኢና፣ ምስ ኢትዮጵያ ኮይንና ኣብ ልዕሊ ኤርትራ ሕነ ንፈዲ ዝብል ውሳነ ተወሲኑ ዝብሉ ዓበይቲ ኣክቲቪስት ዝፀሓፍዎ ሪኦ ማለት እዩ። ከምዚ ዝመሰለ ከቢድ ኩነታት እዩ ዘለና። ካብኡ እዚ ማለት ግን ትርጉም ሂብና ኢና ክንቃለሶ ዘለና። እዚ ሚድያ፣ ናይ ሚድያ ኣርሚ ሓደ ናይ መቃለሲ ኣብዚ ዘለናዮ እዋን ሓደ ገዛኢ ደርቢ፣ ሓደ ዓብላሊ ስርዓት፣ ሓደ መቃለሲኡ እዚ ሚድያ ኣርምስ ምውቓር እዩ። እዚ ሚድያ ኣርም እዚ ስርሑ ትሉ ዝትኩሰሎም ኢንፎርሜሽን ገልቢጥካ ምሃብን ዝተሰሓተ ሓበሬታ ምቕባልን፣ እንደገና እቲ ህዝቢ ዝኾነ ዝጭበጥ ነገር ምእንታን ከይሕዝ ሎት ኦፍ ኢንፎርሜሽን እናምፀኻ ቦምባርድ ምግባር እዩ።